ላይ የኤርትራ መንግስት የዘር ማጽዳት ተግባሮችን እየፈጸመ እንደሆነ ሪፖርቶች ያመለክታሉ። ያም የታሳንድ ሰው ስጠቅ ስንት ሰው ነው እዛው የተገደለ? ብዙ ህዝብ ተገደለ። እዛ አካባቢ ሰው መገደል አለበት። ደም ካልፈሰሰ እዛ አካባቢ ሰላም አይወስድም። ራሱን ወደ ቻለ አስተዳደር ስር የመምጣት ጥያቄ ይነሳብኛል ብሎ ስለሚሰጋ ለዚህ መፍትሄ ብሎ ያቀረበው ምንድነው? ኤርትራ ውስጥ የሚኖሩ አፋሮችን እንደ ደን መንጥሮ ማለት ነው። የተደረገው የዘር ፍጅት ንጹህ ከአፋር የጸዳ አካባቢን ሙሉ በሙሉ የራሳቸው የማድረግ ስትራቴጂ ስለሆነ የተከተሉት ያንን ስራ ኦሬዲ ታግብረዋል። እናንተም ደግሞ ለአፍሪካ የሰብአዊ መብት ኮሚሽን በ122 ገጽ የተሰነደ ክስ አቅርባቸዋል። በነሱ በኩል ሰላም ቢጠይቅ የለም ብትለምነው የለም። የሪፈረንደሙ ጊዜ የተቀረው የኢትዮጵያ ህዝብ ያገኘውን እድል እንዳያገኝ የተገፋ ህዝብ ነው። አፋር ህዝብ ላይ كم تريوم زلهم زيوم حانت نجر أجندة حزب قريبهم كم زلوا أفدق بحري تاني مودة تريفاتنا لا زبلوا زلوا أجندة أنت لا زيان سمع زلنا هنا نسادما نا أفار زبل أجندة نا أكيبهم ما مسيوم الله سلزي أفار زبحال تاني مودة كاردناتهم زيا إذا أفار تبل دما بحجراو تلفزيون بإنترناشنال ميديا ناتومون بس إنترناشنال بإنجليش ميدياتات ناتومون بامبس قبروا زلوا زيايا سلامتاين إحنا دما لك نسأل أيها أفتح ممو بتا نسوك كمال زدلي زلوا بأينا خدمت زلنا بأينا خدك على زلنا تزي عفار زبهال ethnic cleansing ناي زر مصنات سكمتو توسيدو يزبل زلوا زي حفر دمسي تفاتو بلو قلشمي يوم زبلو سلامتاي زر مزنات أبتا حجر أب حدا بوتا دا يكونه أب كلتا سلست أربعة بوتا زحتتن زخصصن منقست زل وحجر كي حفرت أب حجر أو تلفزيون نزا فيديو زيانا قبر واخلو منقستنا يتحجر أب كلتا سلست بوتاتات حزبو بدروناتن بمدافع زخد كنت زلو منقستي حفرت يبلون أب حجر أو تلفزيون مزيو بزعبان هاي قربيت حجر أمو زي الدراما زي اللوكوي بتانك سرقت أسابيع اللومي بمدفع تتوكيش زقتل سبيل وقت تباو تساقم على بيرترا نقعدنا نقرأ يكون شكرا لنا شكرا نغفت عدما نسعر لنا تدري فزولو نغفت عدما منكس يرترا ونلوط قبرنا بلنا حتى لنا መድሎች በኤርትራ መንግስት በኩል እየተፈጸመበት እንደሆነ ይገልጻልና እንደው ታሪካዊ ዳራው ምንድነው? ይሄንን መግለጫ እንድታወጡ ያደረጋችሁ መሬት ላይ ያለ ሁለተኛ እንደነበሩ አይነት ቡድን ነው እንጂ በርናማ የላቸውም ፍርድ ቤት የላቸው እንደመጡ እንደዛው ያሉት ግዛዊ በተባለው አይነት ነው ያለው ግዛዊ መንግስት ይባል ነበር። በዛው ህዝቡ እድሉ አልገጠመም ይባስ هجي أبزيا نزي أيكم كون كقبلكم دليزني anyway سي كل حدا يو كم تري ودلهم قبل علينا كل عينات متقعت يوم أبجيسهم زلوا نيرترا نخل سرعتاتنا يرترا أمزنت آلن أمهرامن كم حدا عبي أجندا يدسرح له زلوا and منكس يرترا مليسلو actually نزي قد دايزو كانت ديكونه مليسلو مالي نزي يكاتلو كم زلوا نتي إثيوبيا سرعتنا إثيوبيا زقبرو زلوا تاريخنا نفبراغ الدرامات هاد صرح زلوا منكس يرترا مليسلو مالو تسنه لكريكمي سلزي قد دايناتهم قديفهم أب قد دايناتنا more invested كوينهم more وشت قد داي ناي وشت أوكنتاتنا يرترا تأليقهم نقوم مشيتن بزعبو زبلوون زقبروون زلوا كل سبز عزبا زلوا يرترا ملتي أب تحريت كبكمي هانتي exactly نزا قال وانت زي بالنا برتع زبالات ملسي ومالو كالي أبزي كالي زي كم تقالكم إذا ناي عفار زبلا زلوا اسكي أبزي هانت كاسمع political landscape post ኦሬዲ ተጠቀማለች ማለት ነው። ከኢትዮጵያ ወጥቶ አያውቅም። በአፋር ይወራሉ። ስለዚህ አሁን ወደ አሳብ አካባቢ እንያዝና አሳብ ወደብ ኢትዮጵያ ለመጠቀም ጣሊያን ከያዘች በኋላ ኢትዮጵያ ጋር እንድትጠቀም የመጀመሪያው ሚና የተጫወቱት የአፋር ሱልጣኖች ናቸው። የአብሳው መሐመድ ሐንፈሪና የሐይቱ ሱልጣን ዲኒ ቡርሃን ነበር። كم تريوم زلهم زيهم توم إكسبرت ناي عفار تبعهم دمتوهم زلوا أكندي ولا ونكابن أبو مالتيو they have no بزعب إثيوبيا كزاربا يقبومني مالتنا عفار الجندال لنا عند حرزب له خينهم برقص نا إثيوبيا الجندال خقبريهم بلاتفورم توايبوهم زلوا الفلتي ناتجي أبا إيرترا زل عفار بني إيرتراوي
أخله أب انتهي زبل زيجي بملوتي أفتق بحري ناي كباز جميرو كسب عصب زلو ناي حزب عفاريو عفار حزب أبي قمت الله إيرترا تبع الهجر جن إيرترايا ناي كل حزبيو إذا عفار عاوز زلو وننتو خني نتي أب جاش بركة زلو سقطات وناتيو سلازي إذا رسحت حساس باناتهم ناب حزبنا كتوه نابتي من مغقالنا حزبنا زنتاي زبلجي كاليتي أنا أفكاري قبل سألكم إماراتي أب باز زنبرة لوسن حزب عفار كتب حنا إلى رتيت كتبت حسب سلازي نبرت منقس إيرتراغني خلق لنا يريبل تاي مالتي تعفر تي إمارات زبال نتأجن دانا عفر زيادة زفبر خازلو أبتكل العفر في إمارات سلازخونة أبوش إيرترا متي خلو دما أبي إيرترا بيس كلو نتوم زب عفر بفلو يكحق زومي فتن كم زنبريز نقر نعم there are many cases نتكونتاتنا عفر نعم امزاز بزوج أجندة إذا زربنا يزياتهم كجرمكم نعم تعفر I don't know زب عفر كما يجن بزوج propaganda كأتوه كم زخل قمت على بس بعفر معناته بعفر زعبي أجندة غير وانتلو بقونك عفر كحلف زخل propaganda ناتهم لما ما تكبيد قليل مثلا سلازي لك كمتي اب تግራይ ننوي حوان نيرترا ب تግራይ تግርኙ دوغلو دنا تبعله بزح دراما تغيرو زموتت ليتاسا لك تقبيرا تا غدايتا كبلصقنا ማለት ወይ አትሊስት ከ4 ኪሎ ሜትር ዛ ጉዳይ ዚያ ኣይኮነን ኤርትራን ኢትዮጵያን በሓደ ተጋሩን ኤርትራ በሓደ ኮኑ ትጹም ደክ ፈርስ እዮም ዘሊ ዘሎ ዝኾነ ይኹን ርክብ ክሉ ይደሊ ማመንቆም ስለዚ ታኡንኮ ንሳቶም ናብ ኤርትራ ገዞም ነዛ ዓፋር እዮም መሪጾም ዘሎ ባት ነታ ትግራይ እንታይ ክገብሩ አይደልሎ መድሎች በኤርትራ መንግስት በኩል እየተፈጸመበት እንደሆነ ይገልጻልና እንደው ታሪካዊ ዳራው ምንድነው ይሄንን መግለጫ እንድታወጡ ያደረጋችሁ መሬት ላይ ያለ ሁለተኛ እንደነበሩ አይነት ቡድን ነው እንጂ በርናማ የላቸው ፍርድ ቤት የላቸው እንደመጡ እንደዛው ያሉት ግዛዊት በተባለው አይነት ነው ያለው ግዛዊ መንግስት ይባል ነበር በዝልክ በዛው ህዝቡ እድሉ አልገጠመም ይባስ ሕጂ ኣብዚያ ነዚ ኣይኮንኩን ክገብረልኩም ደለየፅኔ anyway ሲ ኩሉ ሓደዩ ከም ትሪእዎ ዘለኹም ኣብ ልዕለና ኩሉ ዓይነት መጥቃዕቲ እዮም ኣበጊሶም ዘለዉ ንኤርትራ ንኩሉ ስርዓታት ናይ ኤርትራ ኣብ ምዝንጣልን ኣብ ምህራምን ከም ሓደ ዓቢ ኣጀንዳ እዩ ዝስራሓሉ ዘሎ and መንግስቲ ኤርትራ መሊሱሎ actually ነዚ ጉዳይ እዚ እኳ እንተደይኮነ መሊሱሎም ኣሎ እዩ ነዚ ይከታተሎ ከም ዘሎ ነቲ ኢትዮጵያ ስርዓት ናይ ኢትዮጵያ ዝገብሮ ዘሎ ታሪክና ንምፍብራኽ ድራማታት ዝሰርሑ ዘሎ መንግስቲ ኤርትራ መሊሱሎም ኣሎ ፅንሕ ለከረየኩም እየ ስለዚ ጉዳይ ናቶም ገዲፎም ኣብ ጉዳይ ናትና ሞር ኢንቨስትድ ኮይኖም ሞር ውሽጢ ጉዳይ ናይ ውሽጣዊ ኩነታት ናይ ኤርትራ ተኣሊኾም ንጎም ምሸትን ብዛዕባኡ ዝብልዎን ዝገብርዎን ዘሎ ኩሉ ሰብ ዝዕዘቦ ዘሎ እዩ ኤርትራ መልሲ ኣብ ድሕሪት ክበኩም ሓንቲ ኤግዛክት ነዛ ቃል እውን ተዘይበልና ብርትዕ ዝበለት መልሲ ይቦም ኣሎ ካልእ ኣብዚ ካልእ ግዜ ከም ፃልኩም እየ እዛ ናይ ዓፋር ዝብላ ዘሎ እስከ ኣብዚያ ሓንቲ ካስማ ፖለቲካል ላንድስኬፕ ፖስት ኦልሬዲ ተጠቀማለች ማለት ነው ከኢትዮጵያ ወጥቶ አያውቅም በአፋር ይወዳሉ ስለዚህ አሁን ወደ አሳብ አካባቢ እንያዝና አሳብ ወደ ኢትዮጵያ ለመጠቀም ጣሊያን ከያዘች በኋላ ኢትዮጵያ ጋር እንድትጠቀም የመጀመሪያው ሚና የተጫወቱት የአፋር ሱልጣኖች ናቸው የአብሳው መሐመድ ሐንፈሬና የሐይቱ ሱልጣን ዲኒ ቡርሃን ነበር ከም ትሪእዎም ዘለኹም እዚኦም ቶም ኤክስፐርትስ ናይ ዓፋር ተባሂሎም ደምፅዎም ዘለዉ ኣክንዲ ወላ እውን ካብኡ ናቡ ማለት እዩ they have no ብዛዕባ ኢትዮጵያ ክዛረባ ይግብኦም ማለት ናይ ዓፋር ኣጀንዳ ኣለና እንድሕር ዝብሉ ኮይኖም ብርግፅ ናይ ኢትዮጵያ ኣጀንዳ ክገብሩ እዮም ፕላትፎርም ተዋሂቦም ዘሎ ንፈልጥ ኢና ትገይ ኣብ ኤርትራ ዘሎ ዓፋር ግን ኤርትራዊ እዩ ኣኸለ ኣብ እንታይ ዝብል እዚ ሕጂ ብምሉእ ኣብቲ ገባሕሪ ናይ ካባፅዕ ጀሚሩ ክሳብ ዓሰብ ዘሎ ናይ ህዝቢ ዓፋር እዩ ዓፋር ህዝቢ ኣብኡ ይቕመጥ ኣሎ ኤርትራ ትበሃል ሃገር ግን ኤርትራ እያ ናይ ኩሉ ህዝቢ እዩ እቲ ዓፋር ኣብኡ ዘሎ እውን እንተኾነ ነቲ ኣብ ጋሽ ባርካ ዘሎ ፀጋታት እውን ናት እዩ ስለዚ እዚ ረሳሓት ተሓሳስባ ናቶም ናብ ህዝብና ክእትዎ ናብቲ ምምቕቓል ናይ ህዝብና እዚ እንታይ ዝብል ሕጂ ካልይቲ ኣብ ካልእ ገምፃልኩም እየ ኢማራቲ ኣብ ባፅዕ ዝነበረትሉስን ህዝቢ ዓፋር ከተጥሑነ ኢላ ረጤት ክትቦ ተሓስብ ስለ ዝነበረት መንግስቲ ኤርትራ ግን ይኽልክል ነይሩ ይብል እንታይ ማለት እዩ ዓፋር እቲ ኢማራት ዝበሃል ነታ ኣጀንዳ ናይ ዓፋር ዝያዳ ዝፍብርኻ ዘሎ ኣብቲ ክልል ዓፋር እቲ ኢማራት ስለ ዝኾነ ኣብ ውሽጢ ኤርትራ መፂኡ ከሎ ድማ ኣብ ኤርትራ ቤስ ከለዎ ነቶም ህዝቢ ዓፋር ብፍሉይ ክሕግዞም ይፍትን ከም ዝነበረ ይዝንገር
there are many cases ነቲ ኩነታት ናይ ዓፋር ናብ ምጥምዛዝ ብዙሕ አጀንዳ እዚ ዘረባና እዚኣቶም ክገርመኩም ናብቲ ዓፋር አይደነ እዚ በዓፋር ከመይ ግን ብዙሕ ፕሮፓጋንዳ ከኣትዎ ከም ዝኽእል ግምት ኣለና ብዝበ ዓፋር ምክንያቱ በዓፋር ዛዕብያ አጀንዳ ገይርዎ እንተሎ ብቋንቋ ዓፋር ክሓልፍ ዝኽእል ፕሮፓጋንዳ ናቶም ድማ ምግማቱ ከቢድ ቀሊል አይመስለኒ ስለዚ ልክዕ ከምቲ ኣብ ትግራይ ንነዊሕ እዋን ንኤርትራ ብትግራይ ትግርኛ ዶገሎ እናተባሃለ ብዙሕ ድራማ ተገይሩ ዝሞተት ነይታያሳ በቃ ተቀቢራ እታ ጉዳይ እያ ካብ ብልፅግና ማለት ወይ አትሊስት ካብ 4 ኪሎ መይታ እዛ ጉዳይ እያ ኣይኮነን ኤርትራን ኢትዮጵያን ብሓደ ተጋሩ ኤርትራ ብሓደ ኮኑ ትጹም ደ ክፈርስ እዮም ዘለው ዝኾነ ይኹን ርክብ ክሉ ይደልዩ እዮም መንጎም ስለዚ ታንኮ ንሳቶም ናብ ኤርትራ ገዞም ነዛ ዓፋር እዮም መሪጾም ዘለው ባት ነታ ትግራይ እንታይ ክገብሩ አይደልለው ለስና ኣብዚ ተም ተጋሩ ሽግሮም አይውዳኒ ዳር ታደሰ ወረደ አገዳሲ ደብዳቤ ናብ አዲስ አበባ ይخሎም እቲ ደብዳቤ ኣብ ግዛዕታዊ ሓድነትን ግዛዕታዊ ውሕስነትን ላዕላውነትን ትግራይ ቀይሕ መስመር ምዃኑ ህጹጽ ምስትኻል ክግበር ዝጽውዕንዮም ኣብ ወሃባ ፋይዳ ዝተባሃለ መታወቂያ ዝርአ ዘሎም ግዛዕታዊ ሓድነት ትግራይ ዝጥሕስ ክፍተት ንክረሚም ፕሬዚደንት ታደሰ ወረደ ብመገዲ መግለጺኡ ጻውዒ ተቕሪቡ ዘሎም ትካል ስታቲስቲክስ ምዝገባ ውሳነ ኩነታት ትግራይ ምስ ሃገራዊ ዲጂታል መታወቂያ ወይ ድማ ፋይዳ ተታሒዙ ኣብ ምዕራብ ትግራይ ደቡብ ትግራይ ዝርአ ዘሎ ዝበሎ ኣሰራርሓም ንላዕላውነት ትግራይ ዝግህስ ይክብልም ቅርቱ ብትሪ ኣቕሪቡ ዘሎም እቲ ትካል ናብቲ ኣብ ኣዲስ አበባ ዝርከብ ሃገራዊ ፕሮግራም መታወቂያ ኣብ ጽሓፉ ወግዓዊ ደብዳቤም ካብ ዝሓለፈ ዓመት ጀሚሩ ኣብ ከባቢታት ሕሞራም ራያ ጸገዴን ወልቃይትን ዝካየድ ዘሎ ምዝገባ ፋይዳም ንሕጋዊ ወሰን ትግራይ ዘይኽበረ ምዃኑ ገሊጾም እቲ ትካል ከም ዝገለጸ እንትኾይኖም እቶም ከባቢታት ብሕገ መንግስቲ ኣፍልጦ ዝተዋህቦም ናይ ትግራይ ግዛዕታት እንዳሃሎም ከም ትሪዎም ደለኹም ነታ ትግራይ ትበሃል ቆራሪሶም መቸም ነተጋሩ ሕማቅ እንዲያጋጥምዎም ዘሎ ዓባይ ትግራይ ክሓልሙ ክብሉ እታ ትግራይ ደላቶም ከይዳቶም እያ ዘላ እቲ ትግራይ ከምዚ ኢላ ምምቕቓላ ዝዓበየ ትራጀዲ ናቶም ክነሱ መቓቓልና ኣን መቒሉ ሒዝዋ ዘሎን ንኸይ ብሓደ ንኸይምለሱ ከልኪሉ ዘሎን ብሙሉእ ሽግራቶም ኣብ 4 ኪሎ እዩ ዘሎ እቲ ዘገርም ግን ገለ ክፋልናቶም ኤርትራ ትገብሮ ዘላ ኮይኑ ዝስምዖም ኣሎ ኣብ እግርኻ ዝተሃረምካያሲ ኣብ ክሳትካ ምሕካኽ እኮ ይኮይኖም ዘለ ፀገም ሽግርካ ፈሊጥካ ናብቲ ሽግርካ ኣተኲርካ ክንድትኸይድ ወይ ንዑ ክትፈትሕ ክንድትፍትን እንዳዮም ዝገብሩ ዘሎ they still focus on us but we're not going to help them ንሕና ናትና ናባና ፎከስ ዝገብርዎ ክጠቕሞምን ከጥሕኖምን ኣይኮነን እጂ ነቲ ካብኦም ከይዱ ዘሎ ኣብቲ ፋይዳ ዝብልዎ ዲጂታል ሰርቪስ ናይ ዜግነትን ገለን ድብልዎ ዘለው ነቶም ተወለድቲ ኣብ ዛዓድታት ዘለው ከም ናይ ካልእ ክልላት ገይሮም ዜግነት ክብዎም ጀሚሮም ኣለዉ ዝኻ ሲስተማቲካሊ እቲ ህዝቢ ዋላ እውን እቲ ግዜ እናነውሐ እንድሕር ኸይዱ እዚ ክርዳእና ዘሎ እቲ ምዕራብ ትግራይ ዝበሃል ህዝቢ ድሮ ኣብ ትሕቲ ካልእ ስልጣን እዩ ዘሎ ኣብ ትሕቲ ካልእ ስርዓት እዩ ዘሎ ትግራይ ድማ ብዙሕ ፀገማት ኣጋጢሞና ደኸይትን ናወደቐትን ትኸይድ እንተላ እቶም ካልኦት ሃገራት እቶም ካልኦት ክልላት ድማ ፅቡቅ ይኸዱ እንተለዉ ፅባሕ ንጎን ኣብ ትግራይ ከይመለሱ ንኽእሉ እዮም ከይመርፁ ይኽእሉ እዮም ስለዚ ኤቭሪቲንግ ኢዝ ካልኩሌትድ ዝኾነ ኩነታት እዩ ዘሎ ኣብ ክንዲ እቲ ጉዳዮም ዝያዳ ንዑ ቀዳምነት ሂብካ ምስራሕ ግን ኣብ ዘይተደለየ ድራማ ሸንኮለል ዘብሎም ዘሎ ጉዳይ ንሱ የሕዝነካ በት ኣገይን ዳትስ ኢት እስከ በዛ ናይ ኣብርሃም ኣብዚ ሓንቲ ኢንተርቪው ዝገበረ ብዛዕባ ውዕል ፕሪቶሪያ ንዛረብ ተይብልዮም ውዕሊ ሰላም ብግልፂ ለይተዘረበሉ እምበር ፈሪስዩ ዝብሉ ወገናት ኣለዉ ገሊኦም ድማ ምስ ኢትዮጵያ ዘራኽበና ማለት እውን ናብ ዘበለ ይብል ግን ድማ ሕዚ እውን እታ ውዕሊ ፀቒጥና ሒዝና ክሳብ መወዳእታ ዘሎ ነገር ክንጥቀመሉ ክንከለለልና ይብሉ ሞ ከም መምህር ኣብርሃም ውዕሊ ሰላም ፕሪቶሪያ ኣሎ ዶ ኢልካ ተኣምን ድዩ ፈሪስዩ ትብል ክልተ ነገር እዩ ብተግባር ፈሪስዩ ኢለ ዝኣምን ግን ንሕና ኣወይት ክንከውን ይብልናን ኢለ ሓስብ ኣብኡ ኢና ክንተክል ዘለና እየ ዝብል ምክንያቱ ውዕል ፕሪቶሪያ ዘፍርሰሎ መንግስቲ ብልፅግና እዩ ንግናተይ እምነት ብዙሓት መርኢታት ኣለዉ ብዙሕ ግዜ እውን ዘርዚረ ይፈልጥ እየ ኣብዚ ጉዳይ እዚ ናይ መጀመርያ ውዕል ፕሪቶሪያ ምፍራስ ዝጀመረሉ ነቲ ዝኣተዎ ኮሚትመንት ክፍፅም ዘይምዃል እዩ መሬት ትግራይ ዘይምምላሱ እዩ ተፈናቐልቲ ድሕነቶም ተሓልዮም ናብ ቦትኦም ከይኸዱ ምግባር እቲ መጀመርያ እቲ ዝገበሮ ማለት እዩ ቀፂሉ ንትግራይ ተፃውኦ ክኾኑ ዝኽእሉ ሓይልታት እናወደበ ኣብ ውሽጢ ትግራይ እውን ህውከት ክፍጠር ምግባር እዩ እቲ ናይ ውዕል ፕሪቶሪያ ተፃውኦ ዝመፅእ ዘሎ በጀት ምክልካል እዩ ናይ ሕወሓት ሰርቲፊኬት ብታራ ቴክኒካዊ ነገር መጢለ ማለት እዩ እዚ ዓብዪ ነገር ብዙሓት ሰባት ይጣጣና ገለ ክብሉ ይኽእሉ እዮም ግን መትከላዊ እዚ ምክንያቱ ውዕል ብዝትፈፀም ካለ ኣካል
ኣይፈልጠ ካንቴልካዮ በቀንድነቱ ነትውዕሊ ተፍርሰ ለኻ ማለት እዩ ማዓት ነገር እዮም ናይ ትግራይ ሰብ ሃፍቲ ኣብ ባንኪ ዝነበረ ቅርሾም ወለድ ከይረኹ ኢንቨስት ከይገብሩ ባዕሉ ሓኒቑ ፀኒሑ ድሓር ከዓ ወለድ ክፈሉ ማለት ናይ ውዕል ፕሪቶሪያ ዝፀባ እዩ ናይ ትግራይ ዳግመ ህንፀት ዋላ ሓንቲ ነገር ተሰርሐ ስራሕ የለን ተጋሩ ናይ ወፃኢ ሸርፊ ከይረኹ ንግዲ ከይነግዱ ብፍሉይ ኮነ ተባሂሉ ይግለሉን ከይሰርሑ ይግበርን እዩ ስለዚ ካብ መጀመሪኡ ትሕዙ ትውዕሊ እናተሸርሸረ እናፈረሰ ከም ዝመፀ ፍሉጥ እዩ ግን ንሕና እዚ ጉዳይ እዚ መሊኦም ክሻብ ባዕሎም ኦፊሻሊ ኣይንፈልጦን ዝብሉ ካልእ ስራሕና እናስራሕና እሱ ከም መቃለሲ ክንጥቀመሉ ኣለና ዝብል ግን ይኣምን እየ ማለት እዩ ከመይ ከም መቃለሲ ከምዛ ትሪእዋ ዘለኹም እዮም እቲ ጉዳይ ናቶም ዝያዳ ነቲ ውዕል ፕሪቶሪያ ኣፍሪስናዮ ምባል ዝኾነ ይኹን ረብሓ ከምፃሎም ስለ ዘይክእል እቲ ጉዳይ ብዓቕሊ ገይሮም ነቲ ካልኣት ኣጀንዳኦም ግን ኣቲንክ ትግራይ ኣብይ ኣሕመድ ሲስተማቲካሊ እናቐተላይ ዝኸይድ ዘሎ ጥራይ ምባል እኹል እዩ እቶም ተጋሩ ግን ነቲ ኩነታት ብንፁር ፈሊጦም ናብኡ ክብገሱ ኣይከኣሉን ኣሎ ካልእ